ፀሓይኺ ፀሓየይ ናተይ ፀሓየይኺ ንዓይ ዝኮረኒ ዶ ስለምንታይ ክርየኪ ደበናታት ከዊሎምኒ ፀገም ከስተውዕሎም ብየማን ፀጋም ብላዕልን ታሕትን ክእዘቦም ብምስትንታን ተኣለዩ ከይበልክዎም ዝለዩ ተኣለዩ ክብሎም ግን ዝሕንግዱ ኣብዛ ሓጎሰይ ትርጉም ዘይብሎም ንኣኺ ንኽርኢ ዝጋርዱኒ ማይ ጥራሕ ዘጠልክዩኒ ብበረድ ዘፈራርሑኒ መን እዩ ፈጢሮም እቲ ውቅያኖስ ድዩ ባሕሪ መሓሸዶ ጠፈር ተፊኡ እንተዝስሕው ምድሪ ርሕቀተይ ካባኺ መዓቀንኩ ብስድሪ ፀሓየይ ክርየኪ ደበናታት ከዊሎምኒ እንታይ ከም ዝገብር ተፊዩኒ ኣብ ቅድመይ ተገቲሮሙኒ ንኽለግሱ ብርቱ ምኮትኪ ሃብኒ ዓይኒ ዝረአዮ ልበይ እዩ ዝኸሮ እዝነይ ንገርዮ እምኮት መንፈስኪ ምንቲ የምሮይ ከንብቦ ንስኺኺ ጽሩይ ሓብቲ ክትኮኒ ንዘለዓለም ናተይ ርብሲ መናሎ ፈጣሪ ብዘይካ ፈጣሪ ንፀሓየይ ዝፈቱ ንሱዩ እስኪነባሪ ጽላሎት ናትኪ ክሪ ኣይክልን ንጽላሎት ባዕልኺ ፈጣሪ እቲ ናትኪ ብርሃን እዩ ፍቕሪ መን ኣሎ ዘይፈልጦ ሓደ ከም ዝኾነ ቃልኪ ምስ ግብሪ ፀሓይ ደበና ክሽፍነኪ ሕልናይ ዝደክም ምሳይ ክትውዕሊ ግን ጉልበተይ ዝስም ፀሓየይ ደበና ክሽፍነኪ ሕልናይ ዝደክም ምሳይ ክትውዕሊ ግን ጉልበተይ ዝስም ናትካ ብርሃንካ የበልኒ ቪታሚን ዲ ሃብኒ ባህ ክብለኒ ኩሉ እዩ ዝብገኪ ኣነ ዶ ክገዝኦ ትሽምኪ ካልከይ ወርሰኪ ናተይ ዶ ክብሎ እቲ ሽምኪ ካልእ ሰብ ከይወስደኪ ፀሓየይ ይኹን ሙቀት ይፍክኒ ኣነ ሕጂ ደልየተይ ማዕጾይ ከገፍትን ወሲነ ምሳኺ ንቡር ክፍትን ኣነ ግን ማዕጾይ ከገፍትን ምሳኺ ንቡር ከፍትን ደስ ይብለኒ ምሳኺ ንቡር ሕይወት ክፍትን ደስ ይብለኒ
ምሳኺ ንቡር ሕይወት ክፍትን ምሳኺ እዩ ዝደስ